እዚ ቀዳምን ሰንበትን ኣብ ናይል ሳት ዝፍኖ ሬድዮ ድምፂ ኣሜሪካ እዩ። ከመይ ውዕልኩም ከመይ ምስኹም ክቡራት ሰማዕቲ ንሎሚ ዝተፈላለዩ መደባት ሒዝናልኩም ቀሪብና ኣለና። ኣብዚ ሰሙን ካብ ዝተቓልሑ ዜናታት ነቶም ኣገደስቲ ክነቕድም ኢና። ፈለማ ምስ 11 ጥቅምቲ 2012 ዓመተ ምህረት ዝተለዓለ ግጭት ተኣሳሲሩ ዝጥርጠሩ 407 ሰባት ከም ዝተኣሰሩ ቤት ጽሕፈት ቀዳማይ ሚኒስትር ኢትዮጵያ ኣፍሊጡ ኣሎ። ሓላፊ እቲ ቤት ጽሕፈት ኣቶ ንጉሱ ጥላሁን ብሰንኪ እቲ ግጭት 78 ሰባት ከም ዝሞቱ ገሊጹ እዩ። እቲ ግጭት ዝተወልዐ ኣብ ልዕሊ ተሓላቕ መሰላት ጀውሃር መሐመድ ብሰንኪ ዝተፈጸመ ኣተሓሕዛ ከም ዝኾነ ዝጠቐሰት ድማ ወሃቢት ቃል ቀዳማይ ሚኒስትር ዝኾነት ቢለኔ ስዩም እያ። ኣብ ውሽጢ ሓደ ዓመት ኣብ ተመሳሰልቲ ግጭታት ተሳቲፎም ተባሂሎም ተጠርጢሮም ካብ መንጎ ዝተኣሰሩ 3221 ሰባት ኣብ ልዕሊ እቶም ኣስታት 2000 ክሲ ከም ዝተታሕዘውን ኣቶ ንጉሱ ጥላሁን ሓቢሩ ኣሎ። ካልእ ዜና ፕረዚደንት ሳህለወርቅ ዘውዴ ኣብ ዝቕና ኣብ ኢትዮጵያ ብሰንኪ ዝተቐትሉ ንጹሃት ዜጋታት ዝወረደ ሓዘን ናተይ ሓዘን እዩ ዝበላሉ ትዊተር ልኢኸን ነረን። ንሰን ኣብ ዝፈንዎ ትዊተር ዘርእን ሃይማኖትን መሳርሕ ፖለቲካ እናኾነ ንጹሃት ዜጋታት ብዘስካሕክሕ ኣገባብ እናተቐትሉ እናተፈናቐሉን እናተንከራተቱን ምርኣይ ብቓላት ንምግላጽ ዘይከኣል ስምዒት ዘሕድር እዩ። ብኽያት ስንባደን ስጋኣትን ንናይ ብዙሓት ማዕጾ ኣብ መንኩሕኳሕ ይርከብ ኣሎ ኢለን ፕረዚደንት ሳህለወርቅ ኣብ ጽሑፈን ንረብሓ ሃገርን ህዝብን ክንዕቅቦ ዝነበረና ቀይሕ መስመር ተታሒሱሎ ነዛ ሃገር ኣንጸላሊዋ ካብ ዘሎ ሓደጋ ንምድሓን ኩላትና ግደና ንፈጽም ዝበላሉ ዜና እዩ። ኣብ ትግራይ ዝተፈላለያ ወረዳታት ዝተረኣየ ዕስለ ኣንበጣ ንምቁፅጻር ዝተፈጸሙ ጻዕርታት ዝምልከት እውን ሰፊሕ ሽፋን ሂብናያ ነርና። ካብ የመን ንባሕሪ ሰጊሩ ናብ ትግራይ ዝኣትወ ዕስለ ኣንበጣ ምክልኻል ተገይሩሎም ነጻ ካብ ዝወፁ ከባብታት ናብ ካልኦት ናጻ ዝነበሩ ከባብታት ይሰግር ከም ዘለውን ተገሊጹ እዩ። ቢሮ ሕርሻን ልምዓት ገጠርን እትክልል እቲ ዕስለ ኣንበጣ ንምክልኻል ህዝቢ ብስፍሓት ይሳተፍ ከም ዘሎን ብነፋሪት ተጠቒምካ ኬሚካል ናይ ምንዛሕ ስራሕቲ ኣብ ወረዳ ራያ ዓዘቦ ከም ዝጀመረ እውን ኣፍሊጡ ነይሩ። ቢሮ ትምህርቲ እትክልል ብወገኑ ነቲ ዕስለ ኣንበጣ ንምክልኻል ተምሃሮን መምሃራንን ካልኣይ ብርኪ ኣብያተ ትምህርትን ኮሌጃትን ትምህርቶም ኣቋሪጾም ክወፍሩ ጸዊዑ ነይሩ። ካብ ኣስመራ ዝሓለፍናዮ ዜና ብዛዕባ ሃለዋትን መሰላትን ቆልዑት ኣፍሪካ ዝዝት ኣህጉራዊ ዓውደ መጽናዕቲ ኣብ ኣስመራ ተኻይዱ ነይሩ። እቲ ኣፍሪካዊ ኮሚቴ ክኢላታት ኣብ ምሕላው መሰላት ቆልዑት ዝተባሃለ ትካል ዘካየዱ ዓውደ መጽናዕቲ ኣብ ሃገራት ኣፍሪካ ዝርአ ምምዝባላት ቆልዑን ኣተሓሕዝኡን መሰረት ዝገበረ እዩ። እቲ ኮሚቴ ኣጀንዳ 14 ንቆልዑት ተኸውን ኣፍሪቃ ምህናጽ ዝብል መደብ ዘሰጉምን ኣብ ዶብ ምስግጋር ኣብ ልዕሊ ቆልዑት ዝወርድ ጸቕጥን ብድሆታትን ክቐርፍ ዝፍትንን እዩ። ካልእ ዓለምለኻዊ ዜና ኣብ ልዕሊ ፕረዚደንት ዶናልድ ትራምፕ ዕፁው መስርሕ ምጽራይ የሳልጥ ዝቐነየ ብዴሞክራሳውያን ዝተዓብለለ ቤት ምኽሪ ወከልቲ ኣሜሪካ እቲ መስርሕ ኣብ ቅሉዕ መድረኽ ንኽቕጽል ሓሙስ ወሲኑ እዩ። እቲ ዝሓለፈ ውሳነ 232 ድጋፍን 196 ተቃውሞን ረኺቡ ኣሎ። ድሕሪ እቲ ውሳነ ትዊተር ዝለኣኹ ፕረዚደንት ዶናልድ ትራምፕ ኣብ ታሪኽ ኣሜሪካ ተራእዩ ዘይፈልጥ ጥንቁልና ክብሉ ኣናይሶሙ ኣለዉ። ናብ ዝቕጽል መደብ ክንሰግር መግለፂ ቀዳማይ ሚኒስትር ኣብዪ ኣሕመድን ሃይማኖታዊ መራሕትን ብዛዕባ ኣብ ዝቐረባታት ኣብ ኢትዮጵያ ይረኣይ ዘሎ ቅልውላው ቀዳማይ ሚኒስትር ኣብዪ ኣሕመድ ሎም ቅነ ኣብታ ሃገር ዝተረኣየ ህውከት ኣመልኪቶም ኣብ ዘመሓላልፎ መልእኽቲ ኣሽንኳይዶ ክትሪኦም ክትሰምዖ እኳ ዘስካሕክሕ እኩይ ተግባር ኣብ ልዕሊ ወገናትና ተፈጺሙ ክብሉ ብምግላጽ ተሓተቲ ናብ ፍርዲ ንምቕራብን ዋግኦም ንክረኽቡን ብዘየወላውል ክንሰርሕ ኢና ኢሎም ኣብ ኢትዮጵያ ናይ ዩናይትድ ስቴትስ ኤምባሲ እውን በቲ ፍጻመ ከም ዝጓሃየ ገሊጹ ኣሎ። ብኻልእ ዜና ዝኾነ ሕቶን ቅሬታን እንተልዩ ተቃውሞ ብዝሰልጠነ መንገዲ ብዘይገለ ጥፍኣት ሕጊ ተኸቲልካ ምቕራብ ባህልና ንግበር ክብሉ
ሊቀ ጳጳሳት ዘካቶሊካውያንን ኣካቢ ኮሚሽን ዕርቀ ሰላም ኢትዮጵያን ካርዲናል ብርሃነ ኢየሱስ ሱራፊኤል ጸዊዖም ዝተፈላለዩ ሪፖርተራትናን ንዘዳልዎም ጸብጸባት እኒ ኣፈወርቂ ክተቕርቦ እያ። ኣብ ሩስያ ኣብ ዝተኻየደ ኣኼባ ሩስያ ኣፍሪቃ ተኻፊሎም ናብ ኢትዮጵያ ዝተመልሱ ቀዳማይ ሚኒስትር አብይ ኣሕመድ ድሕሪ ምምላሶም ኣብ ዘውፅዎ መግለጺ ሎሚ ቀነ ዝተፈጸመ ኣዝዩ ዘሕዝን ጎንፂ ኣብ ዝወረደ ኩሉ ሓዘነይ እገልጽ ድሕሪ ምባል ዘጋጠመና ፈተና ኢትዮጵያውያን እንተዘይተሓባቢርና ብሓደ ጠጠው ተዘይልና መንገድና ኣዝዩ ኣጸጋምን ዘፍርህን ከም ዝኸውን መርኣያ ኢሎም ኣለዉ። ካብዚ ንላዕሊ ፈተና እንተዘጋጥመና እኳ ዝጀመርናዮ ጉዕዞ ኣይነቋርጽን ኢና ፀሃያይ እናመሐና ነቲ ስርናይ እናተኸናኸድና ንኸይድ እምበር ነቲ ፀሃያይ ክንብል ነቲ ስርናይ ኣይንሓድጎን ኢና ኢሎም ኣለዉ። ኣብ መንገድና ዘጋጥሙና ዕንቅፋታት እናልዓልና ጉዕዞና ክንቅጽል ኢና ናብ የማን ኮነ ጸጋም ናብ ዝናብትን ኣይንብልን ኢና እውን ኢሎም ኣለዉ። ፈተንትና ዘይተገንዘቦ ነገር እንተሃለወ ዝተኸፍለ መስዋዕቲ ከፊልና ብልጽግና ኢትዮጵያን ኢትዮጵያውያንን ከም እንረጋግጹ ዝበሉቶም ቀዳማይ ሚኒስትር ነዚ ናይ ሎሚ ቀነ ህውከት ናይ ብሄርን ሃይማኖትን መልክዕ ንምትሓዝ ጻዕሪ ተገይሩ እዩ ድሕሪ ምባል ካብ ዝተበገሰውን ወገናትና በኣሰቃቂ ኩነታት ተሰዊኦም ኣለዉ። ኣብያተ ጸሎት ነዲዶም ኣብያተ ንግድን መንበሪ ኣባይትን ዓንዮም ዝተመዛበሉ ሰባት እውን ኣበየቦትኡ ተዓቂቦም ኣለዉ። ኣሽንኳይዶ ንምርኣይ ንምስምዑ እኳ ዝዝግንን እኩይ ተግባር ኣብ ልዕሊ ወገናትና ተፈጺሙሎ ኢሎም ግን ኣብዚ ዘጉህ ፍጻመ እውን ኢትዮጵያውያን ዓበይትን መስተውዓልትን ኣመዛዘንትን ምዃኖም ዝረኣናሉ ቤተ ክርስቲያን ከይነድድ ዝከላኸል ሙስሊም መስጊድ ከይነድድ ሓለዋ ጠጠው ዝበለ ክርስቲያን ኣለውና ካብ ብሄሮም ወፃኢ ንዝኾነ ወገኖም ክብሉውን ዝተሰዉ ኢትዮጵያውያን ኣለዉ ንሰላምን ድሕንነትን ለይትን መዓልትን ዝደኽሙ ዓበይቲ ዓዲ መጽለልን ዝሰኣኑ መንገድን ዝተዓጾም መደቀሲ ዝሃቡ ወገናት ኣለውና ኢሎም ኣለዉ ቀዳማይ ሚኒስትር አብይ። ላዕለዋይነት ሕጊ ንምርግጋጽ ተሓተቲ ናብ ፍርዲ ቀሪቦም ግቡኦም ክረኽቡ ብዘይ ምውልዋል ክንሰርሕ ኢና ኢሎም ኣለዉ ቀዳማይ ሚኒስትር አብይ ኣሕመድ። ኣብ ኢትዮጵያ ናይ ዩናይትድ ስቴትስ ኤምባሲ እውን ብወገኑ በቲ ዝወረደ ጉድኣት ኣዝና ጉሂና ኣለና ኢሉሎ። እቲ መግለፂ ኤምባሲ ኣሜሪካ ብተወሳኺ ብዙሓት ኢትዮጵያውያን ከም ዝደልይዋ ዝነገሩና ነፃ ድሕንነታ ዝተሓለወን ዝበልጸገትን ሓዳስ ኢትዮጵያ ህውከትን ምሽቁራርን ብዝመርፁ ኣይትህነጽን እያ ንኹሉ ዝሐሸ ግዜ ንኽመጽእ ሓቢሮም ንምስራሕ ድልዋት ብዝኾኑ ሰናይ ተበግሶ ናይ ዘለዎም ኩሎም ሰባት ዳኣንበር ኢሉሎም። ብኻልእ ወገን ንምትእምማን ሕድሕድ ዝኾነ ሕቶ ወይ ቅሬታ እንተሃለወውን ብዝሰልጠነ ዝኾነ ጉድኣት ብዘይውርድ ሕጊ ብዝሰዓበ ሕቶና ወይ ተቃውሞና ምቕራብ ባህልና ንግበሮ ክብሉ ካርዲናል ብርሃነ ኢየሱስ ሱራፊኤል ሊቀ ጳጳሳት ዘካቶሊካውያንን ኣካቢ ኮሚሽን ሰላም ኢትዮጵያን ትማሊ በዓል 6 ነጥቢ ሃዋርያዊ መልእኽቲ ኣመሓላሊፎም ኣለዉ። ሃገርና ሃገር ሃይማኖት ብምዃና ካብ ዝኾነ ዓመፅ ክትርሕቁን ኣብ ርእስኩም ኮነ ኣብ ልዕሊ ካልኦት ኣብ ዘምልኽዎም ትካላት መጥቃዕቲ ከይትፍጽሙ ህይወት ሰብ ኣብ ዝጎድእ ተግባር እውን ከይትካፈሉ ኣባታዊ መጻዋዕታና ነቐርብ ኣለና እውን ኢሎም። ብኻልእ ዜና ኣብ ከተማ ባህር ዳር ንክልተ መዓልታት ኣኼባ ከካይድ ዝቐነየ ናይ ኣምሓራ ምሁራን መማኸርቲ ጉባኤ ኣብ መዛዘሚ እዋን ኣብ ዘውፅኦ ናይ ጽሑፍ መግለጺ ሎሚ ቀነ ኣብ ኣዲስ አበባ ኮነ ካልኦት ከባቢታት ኦሮምያን ድሬዳዋን መንነትን ሃይማኖትን ትኩረት ዝገበረ መጥቃዕቲ ህይወት ብዙሓት ንጹሃት ጠፊኡ ንብረቱን ዓንዩ እዚ ከዓ ሓቢርካ ናይ ምንባር ክብርታት ንዘለዎም ኢትዮጵያውያን ዘይገልጽ ናይ ውሑዳት ናይ ጥፍኣት ሓይልታት ውድት እዩ ክብል ኣውጊዝዎሎም። ኣብ ከምዚ ዝበለ እዋን ቀዳማይ ተግባር መንግስቲ ሕግን ስርዓትን ምኽባሪ ብምባል ተሓተቲ ናብ ሕጊ ክቐርቡ ከም ዝመክርዎ ገሊጹሎም። እታ ሃገር በዚ እንተቐፂላ ንትውልዲ ዝመሓላለፈ ሃገር ኣይክትህሉን እያ ዝበለት መግለጺ ስለዚ መላእ ህዝቢ ኢትዮጵያ ካብዚ ንምውፃእ ርእሱን ስድሩኡን ክቕይር ኣለዎ ኢሉሎ ክትብል ኣስቴር ምስጋናው ካብ ባህር ዳር ሓቢራላ። እዚ ትሰምዑ ዘለኹም ቀዳምን ሰንበትን ኣብ ናይልሳት ዝፍኖ ሬድዮ ድምፂ ኣሜሪካ እዩ። ናብ ወከልቲ ትግራይ ኣባላት ባይቶ ኢትዮጵያ ዘስምዕዎ ስምዕታን መልሲ ኣፈ ጉባኤን ክንሰግር። ኣብ ቤት ምክሪ ወከልቲ ህዝቢ ኢትዮጵያ ንክልል ትግራይ ዝወከሉ ኣባላት ፓርላማ ሶኒ ኣብ ዝተኻየደ ስሩዕ ኣኼባ ንቀዳማይ ሚኒስትር አብይ ኣሕመድ ሕቶታት ከይነቐርብ ተዓፊርና ክብሉ ቅሬትኦም ገሊፆም።
ካብ ሸውዓተ ሕቶታት ንሓንቲ ጥራሕ ምቕራብ ከም ዝተፈቀደሎም ንቪኦኤ ዝገለጹ ኣባል ፓርላማን ኣብቲ ቤት ምክሪ ተጸዋዒ ሚኒስትር ዴኤታ መንግስትን ኣቶ ገብረ እግዚኣብሔር ኣርኣያ ምክትል አፈ ጉባኤ ፓርላማ ወይዘሮ ሽታይ ምናለ ኣብ ዝሃበቶ መልሲ ድማ ካብ ኣባላት ፓርላማ ዝቀርቡ ልዕሊ 9 ሕቶታት ምንባሮምን ካብዚኦም 15 ገደስቲ ሕቶታት ጥራሕ ከም ዝምረጹን ብምግላጽ ክምረጹ ከለዉ ካብ ኣምሓራ ካብ ትግራይ ካብ ኦሮሚያ ብዝብል ኣይኮነን ኢላ ገብረ መድህን እዩ ንክልቲኦም ኣዛሪቦም ፈለማ ኣቶ ገብረ እግዚኣብሔር ኣርኣያ ነቲ ዝነበረ ኩነታት መልሲ ብምሃብ ይጅምር ናይ 2012 ትልሚ መበገስ ገይሩ ኣባላት ፓርላማ ናብ ጠቅላይ ሚኒስተር ሕቶታት የቅርቡ እዮም በዚ መሰረት ናትና ናይ ትግራይ ተወከልቲ ሸውዓተ ዝኸውን ሕቶታት ኣቅሪብና ኢና ብደንብና መሰረት ናይ ኩላህና ፓርላማ ኣባላት ዝቀረበ ሕቶ ኣፈ ጉባኤ እዩ ዝፈልዮ ኣብዚ ጉዳይ እዚ ንምንታይና ተኸልኪልና ተዓፊና ንብል ዘለና ዳርጋ ሸውዓተ ዝኸውን ሕቶ ኣቅሪብና ብምክትል ኣፈ ጉባኤ እዩ ተኸልኪልና ንብሎ ዘለና ሕቶ እንትፍለ እንተሎ ዋና ኣፈ ጉባኤ ይነበሩን ምክትል ኣፈ ጉባኤ እየን ነይረን ሓንቲ ጥራሕ ኣልዒለን ዋና ዝበሃሉ ሕቶታትና ግን ብፍላይ ናይ ሕጊ ልዕልና ዘልዕልናዮም ሕቶታት ሓደ ኣብዚ እዋን እዚ ቤት ምክሪ ከጽድቆ ዝግባእ ናይ አስቸኳይ አዋጅ ዝምልከት ነዙይ እናተጣሓፈ ብናይ ፈጻሚ ትእዛዝ ጥራሕ ተዓዲ መከላከያ እናተኣዘዘ ፓርላማ ዘይቆጻጸሮ ሕጊ ልዕልና እናተጣሓፈ እዚ ትክክል ኣይኮነን መብርሂ የሊ እዩ ዝብል ካልኣይ ተጠያቅነት ዘይብሉ ኣብ ልዕሊ ኣመራርሓ ጀነራላት ዝተፈጸመ ናይ መቅተልቲ ስጉምቲ እዚ እውን ክበርህ ኣለዎ ናይ ሕጊ ልዕልና ካብ መጀመርያ ትሕዙ ክሳዕ ሕዚ እናተጣሓፈ ዕሽሽ እናበሉ ጠቅላይ ሚኒስተር ነዚ ህዝቢ መብርሂ የድሊ እዩ ዝብል ሕቶ ዘልዕልናዮ እውን ሓደ ጉዳይ ነይሩ ካሊእ ኣብ ጠቅላላ ዝኒሄ ናይ መሰረተ ልምዓት ስራሕቲ ኣብ ሜጋ ፕሮጀክትታት ፍላይ ኣብ ናይ አግሮ ኢንዱስትሪ ኣብ ዝተፈላለዩ ናይ ባቡር መስመር ጠጠው ኢሉ እዚ ኩሉ ዝተጀመረ ጽቡቃት ናይ ልምዓት ስራሕቲ ጠጠው ስለዝበለ ጠቅላይ ሚኒስተር ንምንታይ መብርሂ ዘይወሉ ዝብል እውን ዘልዕልናዮ ነገር ነይሩ እቲ ዋና ነገር ከዓ ተህዝምሄ ዝምራሕ ዘሎ ዓዲ ብናይ ኢህወደግ ዝመርሖ ናይ 5 ዓመት ናይ ትራንስፎርሜሽንን ዕቤትን መሰረት ገይሩ እቲ ናይ 5 ዓመት ብናይ ኢህወደግ ወያናይ ዲሞክራሲ ዝመርሖ እዩቲ ሕዚ ኩንትራት ዝኒሄ ናይ 5 ዓመት እዚ ስትራቴጂ እዚ ንጎኒ ተገዲፉ ናይ ምድማር ሳይንስ ገይራ ኢና ክንመርሖ ዝብል እውን ካብ ጠቅላላ ናይ 5 ዓመት መርሃ ግብሪ ተደሪቡ እዚ ኣይተማየጥናሉን ንሕና ብኣግባቡ ኣይረኣናዮን ዝብል ሕቶና ኣቅሪብና ነዞም ሸውዓተ ሕቶታት ዝቀረበ ናይ ትግራይ ተወከልቲ ከይቀርብ ፈልየን ኣትሪፎንኦ እዚ መሰረት ጌርና ድምፅና ከይንህብ ድምፂ ተኣቅቦ ጌርና ኢና ንምንታይ ሙሉእ ብሙሉእ ዘይትድግፍዎ ወይ ሙሉእ ብሙሉእ ዘይትጻረርዎ ዝብል ግን ሓደ ነገራት ኣብኡ ዘሎ ናይ ምርጫ ክነካይድ ናይ ሎም ዝሃብዎ ርእይቶ ጽቡቕ ስለ ዝኾነ ኣብ ዝተፈላለዩ ጎንፅታት ምእላይ ዝሃብዎ ርእይቶ ጠቅላይ ሚኒስተር እውን ዝሕሸ ስለ ዝኾነ ኣቶ ገብረ እግዚኣብሔር ሓንቲ ሕቶ እያ ተመሊሳ ካብ ናይ ትግራይ ተወከልቲ ዝበልኩሞ እቲ ስርዓትን ኣሰራርሓን ከመይ እዩ ደንብና ሕቶታት ናብ ኣፈ ጉባኤ ይቐርቡ እሞ ኣፈ ጉባኤ ዝፈልዮም ማለት እዩ ምስ ፈለየ እቶም ዝሓተቱ ሰባት ስሞም እናተፀውዐ እዩ ተዘልዕልዎ ሕቶ ከቅርቡ ዝግበር ናብ ጠቅላይ ሚኒስተር ቅድመ ህዝቡን ብዝተፈላለየ መንገዲ ከምኡታት ዓይነት ኣሰራርሓ ኣካይዳታት እዩ ነይሩ ናይ ህዝቢ ፍልይ ዘብሎ ግን ንኻልኦቶም ኩሎም ዝደልይዎ ሓሳብ ንክህቡ ዕድል ዝፈቀደ ኮይኑ ንኣና ግን ብፍላይ ብምክትል ኣፈ ጉባኤ ዝተገበረ ጉጉይ ዝኾነ ናይ ምዕፋን ነቲ ሓሳብና ነዚ ኢና ንተኣቅቦ ክንወፅእ ገይሩና ዘሎ እቲ ሕቶታት ዝወሃብ ኣብቲ ፓርላማ ናይ ዘለኩም በዝሒ ወንበር ድዩ ብምንታይ እዩ ዝሕረ ነበር ኣይኮነን ሕቶ ዝሕረ ምስቲ እዋናዊ ኩነታት ይኸድእ ኣይኸድን ዝተልዓለ ሕቶ እሹ ምላሽ የልዮዶ ኣየልዮን ተዘይ ኮይኑ ብኸምኡ ዝመሰለ ብናይ ኮታ ወይ ብናይ በዝሕን ኣይኮነን ዝፍለ ቅድሚ ሕዚ ከም ዝተመሳሳሊ ነገር ኣጋጢሙ ደ ይፈልጥ ኣብ ልዕሊኹም ወይ ድማ ኣብ ካልኦት እውን ቅሬታታት እናፈጠረ እዩ መፅኡ ዝኾነ ዝመሰለ ኣካይዳ ይደጋገም እዩ ህዚ ኢና ብደንብ ጌርና ኣጉሊና ውፅኢና ናብ መድረክ ክእረም ክስተኻኸል ስለ ዝግብኦ
ቅድመ ህዝብ ውሽጥና እናሓዝናዮም ቅርዙ ብልና ክእሮም እዮም ብዝብል መንገዲ እናተዓገስናዮም ፀናሕና ኣለው እዮም። ድሕረት ለውጥ ድዩ ቀደም ኣባላት ፓርላማ ተቃወምቲ እናሃለው ሕቶታቶም ከይቀርብ ዝዕፈነሉ ኩነታት ነይርዶ ናይ ካልኦት ሕቶታት ከምዚ ይዕፈን የጋጥም ደ ነይሩ ማለት እየ። ኣነ ዝኣተ ኩሉ ግዜ ሓደ ተቃዋሚ ዝነበረሉ ኣቴራዊ ዓይዙር ስለዚ እዚ ብዙሕ ዝኽልከለ ይነበረነት ተቃዋሚ ሽዑ ብድላይ እዩ ዝብል ነይሩ ኣባና እዩ እቲ ናይ ኢህኣደግ ድሕሪ ለውጡ እዩ ሕዚ ብፍላይ ናይ ኣዴፓ ዝኒሀ መራርሓን ወያነ ከምቲ ገበርናዮ ዝብል ዓይነት እዩ ህዝቢ ትሬንድ ማለት እዩ። እቲ ኢህኣደግ ዝኒሀ ኣብቲ ለውጡ መሰረት ተገይሩ ዝግበር ዘሎ ቅሬታ ከመቕሪብኩም ናብ ዝምልከቶም ኣካላት ዝተዋሃበኩም መልሲ ካለ ዶ? ሓደ ንሕና ብግልፂ ሚድያ ኢና ኣቕሪብናዮ ዘለና ዋና ኣፈ ጉባኤ ዝኸምዚ ዝመሰለ ሽግር ክእረም ክስተኻኸል ከም ዘለውን መልእኽትና ብሚድያ ብዝግባእ ኣሕሊፍና ኢና ብኣካል እውን ክነቕርቦ ኢና። ክልተ ሕቶታት ኣለዋኒ ካብ ዝውፅእ ዝበለ ማለት እዩ። እዚ ናይ ህዝቢ ውክልና ሕቶ ናብ ዝተመረፅኩምሉ ከባቢ እናኸድኩም ናይቲ ህዝቢ ሕቶ ትሰምዑ ዶ? ሰሚዕኹም ናብ ፓርላማ ይኹን ናብ ዝምልከቶም ኣካላት ተቕርቡሎም ዶ ከም ናይ ህዝቢ ወከልቲ ማለት እዩ? ናይ ህዝቢ ውክልና ኣብ ዓመት 2 ግዜ እዩ ዝካየድ ክረምትን የካቲትን ካብዚ ካብ ፓርላማ እውን ናይ ባዕሉ እቅድ ቼክሊስት እዩ ወፅእ እዩ ካብኡ ናብ ክልልና እንትን ከይተለና እውን ዝተፈላለዩ ሕብረተሰባዊ ክፋል ዓበይቲ ዓዲ ደቂ ኣንስትዮ መናእሰይ መራሕቲ ሃይማኖት ዘለዎ መድረኻት ንረክብ ኢና። እዚ መሰረት ጌርና ነቲ ዝረኸብናዮ ናይ ህዝቢ ሕቶ ብፍላይ ናይ ፌደራል ዝምልከት ንፌደራል ናይ ክልል እሹ ዝምልከት ንክልል ኣብ ወረዳ ዘሎ ከዓ ብወረዳ ብኣካል ነተው ዘሎም መሪሕነት ናይ ወረዳ ምላሽ ክወሎም ጌርና ኢና መድረኻት ከፊትና ብዝርዝር ንናየ እወ ንኣብነት ንውድብ ሕወሓት ወኪልኩም ስለ ተመረፅኩም ግን ድማ እቲ ህዝቢ ዝሃበኩም ድምፂ ዝሃበኩም ውክልና ከመይ ኢኹም ተጣዕምዎ? እቲ ህዝቢ በብከባቢኡ ዘሎ ፀገም ንሕወሓት ደፊርኩም ናይ ሰናይ ምሕደራ ፀገም ይኹን ከም ዝበለ ናይ ህዝቢ ሕቶ ኣልዕልኩም ትዛረቡ ዶ ብትሪ ማለት እዩ? እቲ ህዝቢ ኸ እንተ ደኣ ናይ ህዝቢ ሕቶ ዘይትምልሱን ዘይተቕርቡን ኮይኑኹም ውክልናና ኣልዕልና ክብለኩም ይኽእል ድዩ? ቅድሚ ሎሚ ናይ እምባስነይትን ናይ ኣቦራስላዋን ዝተለዓለ ፀገምና እንድሕር ዘይፍታሕ ኮይኑ ንኣባላት ፓርላማ ዝሃብናዮ ውክልና ኣልዒልና ኣለና ዝበልዎ እውን ስለ ዝነበረ እዚ እንታይ ንገብሮ ይመስለካ? መጀመርያ ዝሓዝናዮ ናይ ህዝቢ ቅሬታታት ናብ ናይ ክልል ቤት ምክሪ ኣፈ ጉባኤ ዝመርሖ ናይ ክልል ፈፀምቲ ኣካላት እውን ኣብ ዘለውዎ እቲ ናይ ህዝቢ እሹ ብኣግባቡ ኣቕሪብና መልሲ ሃውሉ ኢና ንብሎም። እዚ እንተዘይ ኮይኑ እቲ ህዝቢ ዘልዕሎ ዘሎ ሕቶ ህዝቢ እንተዘይሰሚዕና ናይ ሰናይ ምሕዳሩ ሽግር ክትሕል ኣለዎ፣ ናይ መሰረተ ልምዓት ፀገማቱ ክትሕል ኣለዎ። እዚ እንተዘይ ጌርና ግን ንሕና እውን ተጠየቕንቲ ኢና ኢልና ኢና ብዝግባእ ናብቲ ቤት ምክሪ ናይ ክልል ኣግባብ ዘለዎ መንገዲ ናብ ፌደራል እውን ነቕርቦ። ንኣብነት እዚ ወረዳ ኢናተይ ዝወከለን ህዝቢ ናይ ሓሓይለ ተመራፂ እየ ኣነ ሓሓይለ ህዝቢ ወረዳና ይመለሰልና ኢሉ ደጋጊሙ ዝሓቶ ዝነበረ ሕቶ እዚ ተዘይ ጌርካ ውክልናና ክነልዕልና እናበለ ብግልፂ የቕርበለይ ነይሩ እዩ። ክልል ከዓ ጥንዓት ኣካይዱ ኣብ እዋኑ ዝምልሶ ምዃኑ ብኣግባቡ እናተረዳዳእና መፂና እዚ ሓደ ናይ ውፅኢት ናይቲ ክልል መንግስትን ውድብን ዝገብሮ ዝነበረ ነፅናዕቲ ምላሽ ክረክብ ገይርዎ እዩ። እዚ ናይ ፅርግያታት መንገዲ ዓቕሚ ዝፈቅዶ ንሕና ነቕርቦ ምላሽ ንክረክብ ናብ ክልል ቤት ምክሪ ነቕርቦ ሓደ ዓብይ ስጉምተ ዝተወሰደ ናይ መንገዲ ይራብ ዝበሃል እውን እቲ ህዝቢ ክስማዕ ዝተገበረሉ ኩነታት ኣሎ። እዚ ክብለካ እንተለኹ ግን ዓቕሚ መንግስቲ እውን ኣብ ግምት ኣትዩ ገለገሊኦም ዕብይ ዝበሉ ግዜ ዝወስዱ ብቀረባ ዝፍትሑ ብማእኸል ዝፍትሑ ብነዊሕ ዝፍትሑ ፈላሊኻ ናይ ዘይምርዳእ ፀገም ስለ ዘሎ ነዚ ንምርዳእ እውን ፃዕሪ ይግበር እዩ። ስለዚ እቲ ናይ ተሓታትነት ናይ ምትእትታው ስራሕ እዚ ኣብ ኩሎም ደረጃታት ክተኣታተው ብዝግባእ እዩ ይስራሕ ዘሎ። ቅድም ክብል ከሎ ግን ሸለልትነት ተሓታትነት ዘይምህላው ክፍተታት ነይሮምና እዮም። እዚ ከዓ ብደንብ ጌርና ተማሂጥና መፍትሒ ንምሃብ ኣብዚ እዋን እዚ ዓብይ ምርብራብ ዝግበር ዘሎ ምዃኑ እዩ ክገልጸልካ ዝደሊ። ኣቶ ገብረ እግዚአብሔር ኣርኣያ ኣብ ቤት ምክሪ ወከልቲ ብደረጃ ሚኒስተር ዴኤታ ተፀዋዒ መንግስቲ ንዝሃኹምኒ ቃለ ምልልስ ብሽመይን ብሽም ሰማዕትን የመስግን። ብጣዕሚ የመስግን ኣነ እውን። ብዛዕባ እዚ መልሲ ክህባ ዝተሓተታ ምክትል ኣፈ ጉባኤ ፓርላማ ወይዘሮ ሽታየ ምናለ ኣቶ ገብረ እግዚአብሔር ኣብኡ ስለ ዘለው ኣብ ክንዲ ናብ ሚድያ ምኻድ ምስአን ክዘራረቡ መሓሸ ነይሩ ክብላ ብምግላጽ ንስርዓት ምቕባል ሕቶታት ናይቲ ፓርላማ ግን ከምዚ ክብላ መሊሰን። ፓርላማውን አሰራር ላስረዳ ትክክል ባልሆነ
አይሆንም አመጣጡ ማለት ቅር ያላቸው ዋላ እኳ መጻጹ ትክክል ተዘይኮነ አሰራርሓ ናይቲ ፓርላማ ክነግረካ ቅር ዝበሎም አባላት ካልኦት ውድባት እውን ብስልኪ ይሆን በአካል ሕቶና ንምንታይ አይቀረበን ኢሎም እዮም በአሰራርሓና ንሕቶታት ናይ ትግራይ ናይ ኦሮሚያ ናይ አምሓራ ናይ ካልእ ኢልና ይኮንና ንፈልዮም 89 ሕቶታት ቀሪቦም ይጠቕሙ እዮም እዋናዊ እዮም ብዝብል መዲብናዮም እቲ ስልጣን ናይ አፈ ጉባኤታት ስለዝኾነ ዝኣመኑሎም ሕቶታት ያቅርቡ ንኣብነት እቶም ሕቶታት ካብኦም ይምፁ ካብ ካልኦት ኣይዝክሮን ምክንያቱ ትሕቶታት ናይቶም ሕቶታት እምበር መን ኣቅሪብዎ ዝብል ኣይኮንናን ንርኢ ካብ ዘቕረብዎም 7 ሕቶታት ብምክትል አፈ ጉባኤ ናይቲ ቤት ምኽሪ ብባዕለን ወይዘሮ ሽታዬ ማለት እዩ ክተርፉ ተገይሮም ዝብል ቅሬታ ኣቅሪቦም ኣለዉ ንዝብል ሕቶ ከምዚ ክብላ መሊሰን ከዘጠና በላይ ጥያቄ ቀርቧል በምክር ቤት አባላት ስለዚህ ዘጠና ጥያቄ ካብ አባላት ቤት ምኽሪ ልዕሊ 9 ሕቶታት ቀሪቦም እዮም 9 ሕቶታት ንመልሲ ከነቅርብ ኣይንኽእልን ብመሰረተ ሕጊ እንተበዝሐ 15 ሕቶታት ክቀርቡለዎም ይዝብል ግን 16 ሕቶታት ቀሪቦም ስለዚ ናቶም ኣይተመርፀን ናይ ትግራይ እዩ ናይ አምሓራ እዩ ናይ ኦሮሞ እዩ ብዝብል ኣይኮነን እዋናውን ኣድላይን ኢለ ንዝኣምነሉ እየ ኣቅሪበ ካብ አባላት ቤት ምኽሪ ዝቀርቡ ኩለ መዳይ ሕቶታት ንምቕራብ ጻዕሪ ከም ዝግበር ዝገለጻ ምክትል አፈ ጉባኤ ሽታዬ ምን አለ አስዒበን ከዚህ ባለፈ ደግሞ አቶ ገብረ እግዚአብሔርና እኔ በጣም ቅርብ ነን ይሄን ካብዚ ዝሓለፈ ድማ አቶ ገብረ እግዚአብሔርን አነ እነዚህ ንምዝርራብ አዚና ቀረባ ኢና ስለዚ ምስኦም ክንዘራረብ ኢና የቅሬታ ይኣኽለኒ የመስግን ኣብ ትሕዝቶታት እዋናውነትን ኣገዳስነትን ብናይ ትግራይ ወኪላት ዝቐረቡ ሕቶታት ንምዝራብ ቅርብቲ ከም ዘይኮና ብምግላጽ ተሰናቢተን ስልከን ዓጽየን ኣብ መወዳእታ ኣብ መደብ ህዝቢ ምስ ህዝቢ ዝቐረብናዮን ንርክባት ህዝብታት ክልቲኡ ገጽ መረብ ዝምልከት እዩ ንኢትዮጵያን ኤርትራን ዘራኽቡ 4 መስመራት ካብ ዝዕጸው ንዳሓር ኣብ መንጎ ክልቲአን ሃገራት ስሩዕ ርክብ ብነፈርቲ ብቴሌፎንን ብዘይ ስሩዕ ድማ ብእግርን ካልኦት ኣገባባትን እቲ ርክብ ቀጺሉ ከም ዘሎ ይንገር ሎሚ ኣብ መስመር ራማ ክሳድ ዒቃ ትኹረት ጌርና ርክብ ህዝቢ ንህዝቢ ኣብ ምንታይ ኩነታት ከም ዘሎ ንዝብል ንሎሚ በትረ ስልጣን ንኢትዮጵያዊ ጎይቶኦም ሃይለን ቤተሰብ ንምሕታት ናብ ራማ ዝኣተወት ኤርትራዊት ፍረወይኒ ጎይቶኦምን ደው ኢሉ ኣዘራሪብዎም ኣሎ ጎይቶኦም ኣብ ራማ ስለ ትነብር እቲ ዶብ ተኸፊቱ እውን ተራኺብና ነርና ብቴሌፎን ራማ ክሳድ ዒቃ ክኽፈት ከሎ ማለት እዩ ሽዑውን ምስቶም ዓበይቲ ዓዲ ክትራኸቡ ከለኹም ንዝክር እሞ ኣብ ምንታይ ኩነታት ኣለኹም ጎይቶኦም እግዚአብሔር መስገን ጽቡቕ ኣለና ግን ከምቲ ዝረአኻዮ ትቅድም ብጽቡቕ ሓጎስን ደስታን ርኢና ተሓጒስና ነርና ክንራኸብ ከለና ህዝቢ ኤርትራ እውን ብጽቡቕ ሓጎፋይሉ ተቐቢሉና ንሕና እውን ጽቡቕ ክኸውን ተስፋ ጌርና ብዙሕ ነገር ጌርና ተቐቢልናዮ መዓልቲ ኣኺሉ ኣብ መስከረም ከዓ ተዓሪቑ ህዝቢ ጽቡቕ ድብልቕልቕ ዝበለ ጽቡቕ ተሓጓስ ገይሩ ነይሩ ግን ከይጸንሐ ከዓ እንደገና ተዓንቂፉ እቲ ህዝቢ ምስ ህዝቢ ርክብስ ከመይ ቀፂሉ ኣሎ ብፅርግያ ተዓፅዩ ዘሎ ተመዋስንቲ ዘለዉ ገጸራት ዶ ኣብ ከተማ ዶ ኣብ ዕዳጋ ዶ ኣብ መርዓን ኣብ ሓዘን ትራኸቡ ዶ እወ ንራኸብ ኢና ንሕና ከምቲ ናይ ቀደም ቅድሚ ዓመት ዝነበረ ምፍልላይ ኣይኮነን ናይ ሎሚ ምፍልላይ ቁሩብ ደኣ ናብ ጎቦን ናብ ጥድስን ወሲንካ ንኽትከይድ ይገብረካ እምበር ኣብ መርዓ ሕወሲና ኣብ ቀብርን ሕወሲና ንሳቶም እውን ይመፁና እዮም ንሕና እውን ንኸዶም ኢና ምፍልላይ የለን ከምቲ ተኸፈተ ብፅርግያ ትኽኢልና ንኸዶም ነበርና ይንኸድን እምበር መንገዲ ሴርካ ጎቦ ቋሪፅካ ትርክብ ኣሎ እዩ ንኤርትራ ዝሰገርካሉ ግዜ ኣብ ዝቐረባ ኣሎ ዶ ኣብ ዝቐረባ የለን ግን ሽዑ እቲ ኣብ መስከረም ዝተዓረቕና ናብ ጥረ ከባቢ ሰጊረ ነይረ ካብ ኤርትራ ናብ ራማ ዝመፁ ኣጋይሽ ብዕዳጋ ድዩ ብሓዘን ወይ ብመርዓ ብኻልእ ኣጋጣሚ ምሳኻ ዝራኸቡ ኣለዉ ዶ እወ ስጋዕ 3 መርዓ ኣሕሊፍና ኢና ንራኸብ ኢና ሕብሪ ብትሕተሊ ዝኸደለዉ ኣነ ዘይከድኩም ዳር ስድራና ኩሎም ይኸዱ እዮም ይመፁ እዮም ከምቲ ዝበልካኒ እቲ ዋና ፅርግያ እንድዩ ተዓፅዩ ዘሎ ራማ ክሳድ ዒቃ ብገፀር መንገዲ ድሕር ኣርሒቆም እንድሕር ክሰግሩ ኮይኖም እቲ ሰራዊት ናይ ክልቲኦም ሃገራት ይኽልክለኩም ዶ ወይስ ናፃ ኮይኑ እዩ እቲ ሰብ ዝኣቱ ዝወፅእ ይኽልክሉ እዮም ንኤርትራውያን ከይሰግሩ ተመለሱ ይብልዎም በዚ ዝኣቱ ኤርትራዊ ተኮይኑ ዋላ ሓንቲ ኣይብልዎን ይኸይድ እዩ በዚ ኣቱ እዩ ክመፅእ ከሎ ግን ናበኢኻ ተመለስ ይብልዎም እዮም መንገዲ ሴሮም እዮም ዝመፁ በዚ እውን ክኸይድ ከሎ ካብዚ ዝኽልክል ሰብ የለን
بخلك منجس يلم بخلك سراويت يلم إيرترا مستجرة ثم إيرترا زلوا سراويت تمرس من وين الله سلازي تركب منجو هزوي زنابرس ملو بملو تقاريص يودو إلى خدم دمخل هاي تقارص أن ملو بملو هاي تقارص أن مالت دخان يلو وقرب كنت تخيل كاتخيب يشوف يتوقعها بسرجها كنت تخيب بقول تخيب در من ما يتقارص أن يزني بليته خراها سلازي كل ساعة زراها እሞ ፍራወይኒ ካብቶም ዝሰገሩ ሓንቲ ኢኹም ሞ ዶብ ንምስጋር ካብ ራማ ክሳድ ዕቃዶ ናብ ዓዲ ኋላ ንምስጋር ነዊሕ ሰዓታት እዩ ዝወስድ ይብለና ኣሎ ሞ ንስኺ ሰጊር ከለኺ ክንደይ ሰዓት ወዲኡልኪ أنا دا عند قلت سلسلة كله ما يدمع غير كاس عند جهارو ده قالوا جبال عدي كأون سبات إيش عند قلت جبال ممكن على ليتي فممكن على من حدا جزم جرسات أبسطاتي ما يسلز بحاره ده حركة أون لحرجة نفسينا مرب تتركب بزح ما قدم يروشعه ساعات ثلاث ناي ليش استبقتنا هيرينا تو تهدر قله بزحوا تهدر قله وصيفنا جن ده ساعات حموش ساعتنا سنة جاله بهالعدنا إثيوبيا مالك فساعات ثلاثة تحيش كاب أجر سجمنا ساعات حموش هاي مشيت مالك هلو معلتي وعيلك بعد حموش أنا مشيت كل ساعات على كاب إثيوبيا وناب إرترا سجيرهم زملسو على اليوم كم تقولي تأمزلوا نزلوا دحريت نايكلت يوم هاجرات منجستات بتغابي مسيوم نتدوب كساب زغفتوه دحر مخفاتون أنت هنا تي عم مونجو هزبي مس هزبي زلوا ركب كمي ممحياش آرئيو بنفاريتون يتويو كاب أديس أبابان أسمرامو تركب هزبنا أي هزبي أمنتا يكون تاتالو هزبي ولا حنتي تسألي يقولو قالي يقولو دايك أتقرأي مسلوط أرئيوه بيهو تفقري خمسة مزينا برسل الزرعيح بقجي عليه رزق التحيجو لك قويتهم اتي نبور زمدنان حونة منتان قصل أب زلخايو خبابي مالتيو انتاي مثل عبايت أوريد كام مالتيو تركبكم كمين مقالت كايو الحزب زلو ركب بالتعمل صبوق الحزب صبوق زلو نحن تعملن قد يزدكم زلو بقول نزخيد ناتا تزيكوين أسخستانا يسعى صوب برامات صبوق قابلا إذا عرف صبوق نقبله يزول صبوق الدهي دويو بالزعربين بصوتت ركبنا صبوق زلو فرويني أبز قربا مراح إثيوبيا خزاربو خلو قداماي منستر أبي مالته إيه بريزيدنت إساياس أب مقالة أب سرقيا كخدو زريولو معالتي انت زمت خمز تحقوسو مسقالتو هزبي بصولتي حقز إيلوم نيرون بو تا معالتي أتمت ده مسلكي وصولت رحنا نقدر نبر اجزيها هرسي نفتح حساب إيدوي أبزا قربايا هدي نحنا أنا وقفنا في حساب هزبي سجراين هزبي إرسانتي كان دي تقال في فترة سيئون بينيرو حجي زي معد أو قال أي فقر خمس جبريو ترى إذا لون دجنا أخلاته كشيتك حقشوا لحد عادي ساعات أو ما ليش سنة فاتي يقول له تهزبنا هزبي ما حد إرزي جبر لنا فترة مدة جامعة أو شيء ما تصدقنا هزبي تجرين ما تصدقنا إيراني اليوم كل يوم تجرين تزارف سخاء بحن شبكينا في صرف كل يوم فطبعا اليوم كنت أقدم حواتهم يوم تقول له مناسبات مالي راجويتهم دكتور دبرسيان بزعبات دكتور أبي زولو أبزهاب وريتو بمكينة بسرقيا غيرهم انت زمصنا صبوق نيرو خنقبلهم ونينا زبل ملسيبهم الله مو ناي دكتور أبي بصولت حقزنان دكتور دبرسيان خنقبلهم ينا زبل ملسي انت ريتهم هابكا دليتنا يزلين ديو ساتهم دليتنا اليوم تداريبهم نحن أول دليتنا عند حردا بحق خوينو بمكينة بسنع فدي براما عند حردا ناس مريت تجراين ناو حواتهم عند حرمت يوم كور بريزيدنت إساياس أفوركي عندان تبنا بقوايلا بعللتان قبلهم طب أمو يعني لنا أقاشنا سلازوهمكم قويتهم هايلن فرويني قويتو أمن كبرتي عبالي ኣብ ዘረባና ከምቲ ዝተገልጸ እቲ ብእግሪ ዝግበር ናብ ኢትዮጵያን ኤርትራን ምስግጋር ይተዓጾ እምበር እቲ ቀዲሙ ዝተኸፍተ ናይ ቴሌፎንን ናይ መንገዲ ኣየርን ርክባት ቀጺሉ ከም ዘሎ ብኻልእ ወገን ፕሬዚደንት ኢሳያስ ኣፈወርቂ ናብ ኢትዮጵያ ተደጋጋሚ ምብጻሕ ከም ዝገበሩን ኣብ ምኽፋት ዶብ ኦም ሓጀርን ሕሙራን መሬት ክልል ትግራይ ከም ዝረገጹን ይፍለጥ።
ምሳና ጸኒሕኩም መደባትና ስለ ዝተኸታተልኩም ኣዝና ነመስግን ጽባሕ ክሳብ ንራኸብ ደሓን ሕደሩ This program has come to you from the Voice of America, Washington.